ከም ዕቡድ ከልብስ ዘዝረኸባ ክናኸስ እንታይ ዝበልዎ ርጉም ውላድ እዩ እዚ? ብውሽጣ ሕርር ኩምትር ኢላ ዘይስማዕ ሰሚዓ ወዳ ክትገንሕ ትፍትን እሞ ዘይሰምዕ ሰብ እሞ ኣበይ ክሰምዕ ገጽ ከማን ኣይህባን እዩ። መሊሱ ደኣ ድሕል ድሕል የብላ እምበር ገለስ ለኪፉ ኣሎ እምበር እዝስ ናይ ነገር ጥዕና ኣይኮነን። ማይ ጨሎት ክልተ ሸውዓተ ክውሰድ ኣሎ ኢላ ተበግሶ እኳ እንተነበራ ሓሚመ ኢለ ክለን ኢለ ደኣ ማይ ጨሎት ዝኸድኩ መልሱ እያ። ኣታዎ ሓሚምካሲ ንዓና ከማን ተሕመና ኣለኻ። ወላዲት ኣምላኽ ትስምዓኻ ሓረ በለና። መን ክሰምዓ ዝገደደ ሓሪቑ ኢዱ ነጺጉ ዝዕዘር። እንታይ እሞ ክትገብር ሽዑ ንመንከ ክትህቦ ፈጣሪ ናብ ልቡ ይምለሶ ኢላ ስቕ ትብል። እቲ ዘገርም ነገር ድማ እተን ኣዋልድ ዘበላ ጓል ከም ዝቃየር እንዳፈለጣ ይጽግዖ ምዃነን እዩ። ኣዋልድ ተወዳደርቲ እየን ክበሃል ሓቂ እዩ። ጽባሕ ንግሆ ዕጫ ካልኦት ከም ዝበጽሐን እንዳፈለጣ እየን ዝቀርብኦ። እንተኾነ ግና ክላለኽን ዘመዛዝን ርእሲ ተዓዲልክን ምሻ ኣሎ ዘዋጽኣክን ዘይተገብራ። ኣነ ይሕሸኒ ኢለ ይገብሮ ስለ ዘለኹ ስለ ዝብል እቲኣ ትብከ ጫጭ ትበል ትጨድር ኣይግድሾን እዩ። ናይ ሚልዮናት ሰባት ቆርበት ተዓዲልዎ። ካብ ኣደ ዶ ኮንካን ተወሊድካ? ሃፍቲ የብልካን ድዩ? እዚታት ከም መክፈቲ ሸውሃት ስለ ዝጥቀመሉ ድምብርጽ ኣይብሉን እዩ። ነዚኣ እውን እዝኒ ከይሃባ ናብቲ ምስቲ መንደቕ ተለጢፋ ዝነበረት ቲቪ ምቁማቱ ቀጸለ። ነዚ ምስ ረኣየት ስለ ዝሓረቐት ምሳኻ ኦኬ ምስ በለቶ ጸርጸር እንዳበለት ካብ ጅብኡ ፒሮን ወረቐትን ኣውጺኡ ጥርዓንኪ ኣብዚ ኣስፊርኪ ኪዲ ኣይትረብሽኒ። ግዜ እንተረኺበ ጉዳይኺ ክረኣ እዩ። ምሽ ዶ? ንምዃኑ ዘኪርካኒ ዶ? ኣቲ እንታይ ክዝክረልኪ? ዘይብሓንቲ ዘረባ ሰለፍኪ ቀሊዕክለይ ትኾኒ ምስ በላ መሊሳ ብሕርቃን ውቅያኖስ ሰርሐት። ሰባት ግደፊ ይብልዋ እኳ እንተነበሩ ክትሰምዖም ኣይከኣለትን። ዋላ እኳ ወሪኡ እንተነበራ ማዕረ ከምዚ ግና ይመስላ ኣይነበረን። በቲ ኣብ ቅድሚኡ ዝነበረ ናይ ማይ ብኪር ፍግዕ ኣብልዮ መጸ። ቲቪ ከቋምት ጸኒሑ ግልጽ ምስ በለ ብሕርቃን ክትጥምቶ ስለ ዝተዓዘበ ኣለኺ ዲኺ ደኣ? ሓንቲ ሕቶ እስከ ክሓተኪ፣ ኣነ ኣገዲደ ኣብ ዓራት ኣደይበኪ ድየ? ርግጽ እዩ መልሓሰ ገለ ኢሉኪ ይኸውን፣ ግናሲ ብሓይሊ ኣፈራሪሐ ገለ ኣየደቀስኩን ርግጸኛ እየ። ደሓር ከኣ ኣነ ዝገርመንስ እቲ ዕጋበት ንክልቴና ብማዕረ ዝበጽሓና፣ ስለዚ ድሌትክን ምስ ረኸብክን ሞኽ ኣይተብላኒ፣ ኪዲ ጥራሕ። ደጋጊሙ ነቲ ጣውላ ቀጥቀጦ። ኣፍ ዘይብሉ ኮይኑ እምበር ስለ ዝግሄር መሓረና ይብል ህሉ። ተላግጽ እባ፣ ምሽ ጠራዕራዕ ክትብል ጸኒሕካ። እዚ ኩሉ ፈኸራስ ነዚ እዩ። ትፈርሕ፣ ትስንብድ እንተኾይንካ፣ ኢድካን እግርኻን ኣሪምካ ዘይትኸይድ። ንብዓት ደቂ ኣንስትዮ ቁሩብ ኣየደቅጸካን ድዩ? ሓንቲ ሒዝካ ህይወትካ ብሰላም ዘይትመርሕ፣ ከምዛ ጸብሓ ኣይጥዕምን ዝበላ ሰበይቲ ናብዝን ናብትን ካብ ትብል ቁሩብ እስከ ሰብ ምሰል። ብዝኾነ ክገድፈካ፣ ናብ ልብኻ እንተተመሊስካ ግና ንገረኒ። ክልቴና ተለከምቲ ስለ ዝኾንና፣ ጽቡቕ ፍቕራዊ ህይወት ክነሕልፍ ኢና፣ ሰላም ህይወት ይምነየልካ በለት። ናይ ልባ ስለ ዘብጽሐት ብፍሽኽታ። ኪድ ደኣ፣ ሕሩር ኩምትር በል እምበር፣ ኣነስ ኣይሓመምኩ ገለ። ሕጂ ግርም ኣደብ ክሕዝ እዩ። ኣዋልድ ኣመስግናኒ። ሰብ ኢለባ ምስ ገለ ተጸጊዐ ባዕለይ ህይወተይ ከሕጽር፣ ካብ ምስዚኦም ዓይነት ምልጋብ በይነይ ምንባር ይሕሸኒ። ብጀካ ኣብ ዓራት ምድቃስ ፍቕሪ ዘይረኣዮም። ፈጣሪ ኣቦይ፣ ይቕሬታ ስለ ዝሓሰኹ። ካብ ቅድሚኡ ተሰውረት። ንሱ ነብሱ ኣዝዩ ስለ ዝፈቱ፣ ሕሳብ ከማን ከይከፈለ ጠንበርበር እንዳበለ ኣብ መመርመሪ ክፍሊ ዘድሊ ምኽሪ ምስ ተውሃቦ፣ ተመርሚሩ ነጻ ምስ ተብሃለ፣ ተደፊኡ ንፈጣሪኡ ደጋጊሙ ኣመስገነ። ሓሚማ ክንሳ ስለ ዘይተለከመ፣ ካብ ሞት ዘምለጠ ኮይኑ ስለ ዝተሰምዖ፣ ንዘለዋ ሰብ ደቂስካ ነጻ ትወጽእ ዲኻ እንዳበለ ብታሓጓስ ነጠረ፣ ዘለለ፣ ዓንደረ። መወዳእትኡን በቃ ሓድሽ ዓመት እንዳመጸ እንድዩ መብጽዓ ክኣቱ ኣለኒ። ካብታ ትመጽእ ዘላ ዓመት ምስ ዝኾነት ጓል ኣይክቀርብን እየ። ፈጺመ፣ ፈጺመ እንዳበለ ጉያ ንገዝኡ። ክገድፎ ድዩ ካልእ ግና ሓድሽ ዓመት ምስ መጸ እዩ ዝፍረድ። ንስኻትኩም ከ ኣብ ሓድሽ ዓመት ዝግደፍ ወልፊ ኣለኩም ዶ?